ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላምኩም ይብዛሕ ዝኸበርኩምን ዝኸበርክንን ተኸታተልትና፣ ከመይ ኣለኹም? ህቡብ ተቐዳዳማይ እንግሊዛዊ ክሪስ ፍሩም ብሕማም ምኽንያት ካብቲ ክሳተፎ ዝቐነየ ብክራይተሪዩም ዶልፊነ ብዝፍለጥ ውድድር ከም ዝተኣልየ ተገሊጹ ኣሎ። ኣብ ሲኔማ ሰመረ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። እዚ ምስ ጋንታ ኢዝራኤል ፕሪመር ቴክ ዝጻወት ዘሎ ተቐዳዳማይ ቅድሚ ክልተ መዓልታት ኣትሒዙ ዘይንቡር ስምዒት ክስምዖ ምስ ጀመረ እዩ ትማሊ ካብዚ ውድድር ተኣልዩ ከም ዘሎ ዝተረጋገጸ። እዚ ወዲ 37 ዓመት ተቐዳዳማይ ዝሓለፈ ቀዳም ንግሆ ከምዚ ክብል ተዛሪቡ ነይሩ። ኣብዘን ተሪፈን ዘለዋ ክልተ ናይ መወዳእታ መድረኻት ክራይተሪዩም ዶልፊነ ክዕወት ይደሊ ነይረ። ግን ሓይለይ ከም ቀደሙ የለን። ስካቶ ኣልዒለ ንነዊሕ ኪሎ ሜትራት ዝዝውር ዝነበርኩ ሎሚ ድኻም ይስምዓኒ ኣሎ ብምባል ነቶም ኣብዘን ተሪፈን ዘለዋ መድረኻት ምስ ዕዉታት ክንርእየካ ዲና ክብሉ ዝሓተትዎ ጋዜጠኛታት መሊስሎም ነይሩ። ወኪል ጋንትኡ እውን እንተኾነ ክሪስ ፍሩም ትማሊ ብወግዒ ካብቲ ውድድር ከም ዝተኣለየ ምስ ገለጸ፣ ወላ እኳ ብዝተገብረሉ መርመራታት ወላ ሓንቲ ሕማም ክርከቦ እንተዘይከኣለ፣ ድኻም ንባዕሉ ግን ምልክታት ሕማም ስለ ዝኾነ፣ ሓካይም ጋንታና ካብ ውድድራት ተኣልዩ ሕክምናዊ ክትትልን ዕረፍትን ክወሃቦ ከም ዘለዎ ኣዚዞምሉ ኣለዉ ክብል ገሊጹ። ክሪስ ፍሩም ብዓርቢ ኣብ ሻድሻይ መድረኽ ምዃኑ እዩ መበል 76 ተርታ ብምሓዝ ውድድሩ ክዛዝም እንከሎ፣ ኣብ ናይ GC ክላሲፊኬሽን ድማ ደረጅኡ ናብ መበል 15 ኣንቆልቂሉ ነይሩ። ብሓፈሻ ፍሩም ድሕሪ 2019 ዘመዝገቦ ውጽኢት ክሳብ ዝሓለፈ ዓርቢ ዘመዝገቦ ዓቢ ዝላ ወይ ዓወት ተባሂሉ ክግለጽ ይከኣል። ምኽንያቱ ፍሩም ኣብ 2019 ብዘጋጠሞ ከቢድ ሃስያ ዘስዓበሉ መውደቕቲ ካብ ብሽክሌታ ክሳዱ፣ ኩርናዕ ኢዱ፣ ዓጽሚ ሰለፉ፣ ብርኩን መሰናግልኡን ብኸቢድ ተሃሪሙ ጽዑቕ ናይ ሪካቨሪ እዋን ክወስድ ድሕሪ ምጽናሕ እዩ ኣብ ከምዚ ዓይነት ውድድር ከምዚ ዝጠቐስናዮ ውጽኢት ከመዝግብ ክኢሉ ዘሎ። ፍሩም ካብ ቃላቱ፣ ሕጂ ተኸሲቱ ዘሎ ሓድሽ ኩነታት ጥዕናይ ጽልዋ ናይ ዘጋጠመኒ ሓደጋን ኣብ ሰብነተይ ገዲፍዎ ዘሎ በሰላን ምዃኑ ይርድኣኒ እዩ። ሓካይመይ እውን ገሊጾምለይ እዮም። ኣብ ከምዚ ዓይነት ውድድር ንዝፈለምክዎ ሱታፌይ ከይዛዘምክዎ ከቋርጽ እንከለኹ ጽቡቕ ኣይተሰማዓንን። እንተኾነ ግን ብርዱእ ምኽንያት ከቋርጽ ተገዲደ ኣለኹ። ምኽንያቱ ንዓመታ ብሓድሽ ኩነታት ጥዕና ተሳቲፈ ክዕወት ተስፋ ይገብር ክብል ካብ ልቡ ከም ዝሓዘነ ስምዒት ኣብ ገጹ ይንበብ ነይሩ። ክሪስ ፍሩም ቅድሚ ክልተ ሰሙን ኣብ ሜርካንቱር ክላሲክ ኣልፕስ ማሪታይምስ ተሳቲፉ መበል 11 ደረጃ ሒዙ ብምዝዛሙ፣ ድሕሪ ብዘጋጠሞ ሓደጋ ካብ ዝተወዳደረለን እታ ዝበለጸት ዘመዝገባ ውጽኢት ኮይና ኣላ። ካብታ ዘጋጠመቶ ሓደጋ ጀሚሩ ዝሓለፈ ናይ ሪካቨሪ ታይም ኣዝዩ ነዊሕን ኣጸጋምን ነይሩ። ምኽንያቱ ብርኪ እግሩን ዓጽሚ ሰለፉን ብኸቢድ ተሃሪሙ ስለ ዝነበረ፣ ብሰብ ተደጊፉ ልክዕ ከም ንቖልዓ ታተ እንዳበልካ ናይ ብእግርኻ ናይ ምኻድ ዓቕሚ እትምህሮ፣ ፍሩም እውን ፈለማ ሓውዩ ኣብ ዝተባህለሉ እዋን ምርኩስ ሒዙ ሰለይ ምባል ጀሚሩ። ንሱ እንክብል ካብ ደገፍተይን ፈተውተይን ጀሚርካ ኩሉ ኣፍቃሪ ቅድድም ብሽክሌታ ቅድሚታ ኣብ ህይወተይ ዘይርስዓ መዓልቲ ከመይ ዓይነት ፍሩም ነይረ ስለ ዝፈልጡ፣ ነዚ ኣብ ቀረባ ግዜ ኣብ ውድድር ተጸንቢረ ዘመዝግቦ ዘለኹ ውጽኢትን ክዕዘቡ ከም ዝሓመቕክዎምን ከም ዝጎደልክዎምን እዮም ዝርድኡ። ምኽንያቱ እቲ ፍልልይ ኣዝዩ ዓብን ዘይትጽበዮን ስለ ዝኾነ። እንተኾነ ግን ካበይ ተበጊሰ ከም ዘለኹ ክፈልጡለይ ይደሊ። ጌና በሰላ ማህረምተይ ስለ ዘሎ፣ እዚ ዘመዝገብክዎ ውጽኢት ንዓይ ዝዓበየ ዓወት እዩ ክብል ገሊጹ ነይሩ። ብሓፈሻ ትዕዝብትታትና ክንገልጽ እንተ ደኣ ኮይንና፣ ፍሩም ቅድሚ 3 ዓመታት ኣብ ተመሳሳሊ ውድድር ዳርጋ ህይወቱ ስኢንላ ዝነበረት ዓመት እያ። ኣብ ክሳዱን ብርኪ እግሩን ዓጽሚ ሰለፉን መስበርቲ ከጋጥሞ እንከሎ ን5 ወርሒ እግሩ ከንቀሳቕስ ኣይክእልን ዝነበረ። ክሳዱ እውን ከም ዘቐመጥካያ ንብረት ሰብ ከየንቀሳቐሳ ባዕሉ ከንቀሳቕሳ ዘይሕሰብ እዩ ነይሩ። ካብ ከምዚ ዓይነት ከቢድ ሓደጋ ዝወጸ ፍሩም ብዓይኒ ሓቂ ተሳትፎኡ እውን ንባዕሉ ዓወት ተባሂሉ ክግለጽ ይከኣል እዩ። ምናልባት ንዓለም ዘልመደ ዓወታት ክደግሞ ነዊሕ ግዜ ክወስደሉ ምዃኑ ይርዳእካ። በቲ ሓደ ወገን ድማ ዕድሚኡ 37 ኣኺሉ ብምህላው ወላ እውን ሙሉእ ብሙሉእ እንተሓወየ ዓወታቱ ክደግሞም ዘኽእል ሓይሊ ዝረክብ ኣይመስለካን። ስለዚ ሕጂ ዘመዝገቦ ውጽኢት ዝዓበየ ዓወት ጌርካ ምቕባሉ ይሓይሽ። ብዙሓት ማዕከናት ዜና ስፖርት ብወገነን ፍሩም ኣብ ቅድድም ብሽክሌታ ንዘርእዮ ዝነበረ ዓወትን ዕብለላን በዚ ኣኽቲሙሎ ክብላ ገሊጸን ይርከባ። ጋንትኡ ክለብ እስራኤል ፕሪምየር ቴክ ፍሩም ናይ ሪካቨሪ እዋን ሓሊፉ ኣብ ቱር ዲ ፍራንስ ክሳተፍ ድዩ ኣይክሳተፍን ኣብ ዝሓጸረ ግዜ ሓበሬታ ክተውጽእ ምዃና ሓቢራ ኣላ። ዝኸበርኩም ተኸታተልትና፣ ንሕና እውን ብወገንና ተኸታቲልና ኣብ ግዜኡ ከነቃልሓልኩም ምዃንና ክንሕብር ንፈቱ። ናብ ካልእ ዜና ምስ ንሰግር፣ ካብ ውድድር ወጻኢ ካብ ዝተኸስተ ዘገርም ኣጋጣሚ ኣብ ርእሰ ከተማ ዓዲ እንግሊዝ ዝኾነት ለንደን ትሽዓተ ጥራሕ ዕርቃኖም እንዳተረኣዩ ዝመርሕዎም ልዕሊ 1000 ዝኾኑ ሰባት ብሽክሌትኦም ሰሪሮም ንከተማ ለንደን ክኸልዋ ከም ዝወዓሉ ተገሊጹ። ቀንዲ ምኽንያት ናይቲ ፍጻሜ ንተነቃፍነት ኣብ መነባብሮኦም ብሽክሌታ ዝጥቀሙ ሰባት ዝገልጽ ኮይኑ፣ ቀንዲ መልእኽቱ ድማ ተጠቀምቲ መካይን ዝኾኑ ሰባት ኣብ ልዕሊ ተጠቀምቲ ብሽክሌታ ንዘስዕብዎ ሓደጋን ብከላን ኣመልኪቶም ንምቅዋም እዮም መዲቦሞ። እዚ ተርእዮ እዚ ኣብ 2004 ጀሚሩ ብማሕበር ወርልድ ባይክ ራይደር ዝተበጋገሰ እኳ እንተኾነ፣ ናይ ሎሚ ዓመት ፍሉይ ዝገብሮ ግን ሙሉእ ዕርቃኖም እንዳተረኣዩ ዝገበርዎም ምዃኑ እዩ። እቶም ሰባት ካብ ሰዓት 11 ቅድሚ ቀትሪ ጀሚሮም ብክሮይደን፣ ቪክቶሪያ ፓርክ፣ ዴፕትፎርድ፣ ኒው ብሪጅ፣ ታወር ሂል፣ ዊሊንግተን ኣርክ፣ ክላፍም ጃንክሽን፣ ሬጀንትስ ፓርክን ወዘተን ጎደናታት ለንደን ብምዝዋር እዮም ኣካይዶሞ። ኣብ ለንደን ብሰንኪ እቲ ጻዕቂ ተሽከርከርቲ ካብ ናይ ውልቂ መኪና ጀሚርካ ክሳብ ናይ ትካላትን ናይ ማሕበራዊ ኣገልግሎት ዝህባ ከም በዓል ታክሲ፣ ኣውቶቡስ ከምኡውን ካልእ ዓበይቲ መካይን ብተደጋጋሚ ዝተፍኦ ትኪ ንበዓል ብሽክሌታ ጸገም ኮይኑ ከም ዘሎን ከምኡውን ዘውርድኦ ሓደጋ ብመጠን ከም ዝዓበየን ከም ውጽኢቱ ድማ ፍታሕ ክርከበሉ ኣለዎ ክብሉ ገሊጾም ኣለዉ። ወሲኾም እውን ብሰንኪ ጻዕቂ ተሽከርከርቲ መሕለፊ ዝሰኣነሉ ግዜ ከም ዝበዝሐ፣ ሰብ መካይን ናብቲ ቀንዲ መስመር ብሽክሌታ ብምእታው ጸገም ይፈጥሩ ከም ዘለዉ ገሊጾም ኣለዉ። ብድሕሪ እዚ እቶም ሰባት ኣብ ክሮይደን ኣብ ባርቢኪው ተኣኻኺቦም ብምምሳይ ጉዳዮም ብሰላም ዛዚሞም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።